ካብ ሓደ ፕሬዘንቴሽን ስላይድ ናብ ካልእ ፕሬዘንቴሽን ስላይድ ሙቭ ክንገብር ከለና ትራንዚሽን ተባሂሉ ይጽዋዕ። እዚ ትራንዚሽን ኢልና ንጽውዖ ዘለና ከምዚ ንዕዘቦ ዘለና ኣብዚ ትራንዚሽንስ ዝብል ብዙሓት ፊቸርስ ኣለውና ማለት እዩ። ሕጂ ኣነ እዚኣ ሓንቲ ኣዳሊና ዝነበርና ፕሬዘንቴሽን ፓወርፖይንት ፕሬዘንቴሽን ዶክመንት ከፊት ኣለኹ ብዛዕባ ሕማም ልቢ እያ ትብል። ሕጂ እንታይ ኢና ክንገብር ካብ ሓደ ስላይድ ናብ ካልእ ስላይድ ሙቭ ክንገብር ከለና ክህልወና ንደልዮ ዓይነት ናይ ትራንዚሽን ኣብዚ ክንመርፅ ንኽእል ኢና። ንኣብነት ቅልል ዝበለ ፑሽ ዝብል ንሕዳ መሪፀ ርእይዎ። ሕጂ ኩሉ ፃዕዳ ስለ ዘሎ እቲ ባክግራውንድ ከደናግረና ይኽእል ይኸውን። ድሓኒ ግዜኡ ሓደ ዲዛይን ከእትወሉ ሞ ኦኬ ራይ ኣብ ሓደ ዲዛይን እቲና ኣለና። ሕጂ ኣብ ትራንዚሽን ምስ ኣተና ፑሽ እንድሕዳ ጌርና ትርእይዎ ኣለኹም እቲ ሓደ ስላይድ ናብቲ ሓደ ስላይድ ክኸይድ ከሎ ብታሕቲ ፑሽ ይገብረሎ ማለት እዩ። ዋይፕ ዝብል እንድሕዳ መሪፅና ኣኸሎ ከምዚ ኢሉ ስግር ይብል ኣሎ። ስፕሊት ዝብል ኣለና። ሕጂ እዚ ሓደ ስላይድ ካብዚ ቀዳማይ ስላይድ ናብዚ ካልኣይ ስላይድ ክኸይድ ከሎ ማለት እዩ። ካብዚ ቀዳማይ ስላይድ ናብ ካልኣይ ስላይድ ከምኡ እናበለ ክኸይድ እንከሎ ብከምዚ ኣገባብ ትራንዚሽን ከም ዝገብር ክንገብሮ ንኽእል ኢና ማለት እዩ። ኦኬ ሕጂ ኣብዚ ዝተፈላለዩ ትራንዚሽን ቱ ዚ ስላይድ ዝብል ኣለና። ኣብዚ ትራንዚሽን ዝብል ሜኑ ምስ ኣተና ትራንዚሽን ቱ ዚ ስላይድ ኢልና ኣብዚ እንድሕዳ ኣረው ምስ ከፈትና ኣዝዮም ብዙሓት ዓይነት ትራንዚሽንስ ኣለዎ። ሳብትል ኤግዚቲንግ ኢሎም ተመቃቂሎም ዘለዉ ዳይናሚክ ኮንተንት ዝብል ኣብዚ ብዙሕ ኣለና ማለት እዩ። ሓንቲ ክነግረኩም ዘለኹ እዚኣ ራንደም ትብል ኣላትና። ኣብዚኣ ራንደም እንድሕዳ መሪፅኩም ባዕሉ ዚ ፓወርፖይንት መሪፁ ዝኾነ ራንደም ንኩሉ እቲ ስላይድ ናትና የትሕዞ ማለት እዩ። ኦኬ ስለዚ ኣብዚ ምስ መረፅኩም ኣፕላይ ቱ ኦል ትብል ኦፕሽን ኣላትና። ኣብዚኣ ኣፕላይ ቱ ኦል እንድሕዳ ጌርኩማ ብምሉእ እዚ ስላይድ ከምኡ ዓይነት ራንደም ዝኾነ ትራንዚሽን ክህልዎ እዩ። ሕጂ ኣብዚኣ ኣብተን ትሕትተን ቁፅሪ ናይተን ስላይድ ኮኸብ ዝመስላ ነገራት ከርእየኩም እዩ ማለት እዩ። እንድሕዳ ከምዚ ኣለዎ ኮይኑ ኣብዚ ስላይድ ሾውስ እዚ ትራንዚሽንስ ከም ዘለዎ ወይ ድማ ኣኒሜሽንስ ከም ዘለዎ ምልክት እዩ ማለት እዩ። ተረዳዲና ኣለና። ወይ ኣኒሜሽንስ ክህልዎ ይኽእል እዩ ወይ ከዓ ትራንዚሽንስ ክህልዎ ይኽእል እዩ። ሕጂ ንሕና ትራንዚሽን ጥራይ ጌርና ስለ ዘለና ትራንዚሽንስ ኣሎ ማለት እዩ። ሕጂ ፕረቪው ትብል ኦፕሽን ኣላትና። ኣብዚ ፕረቪው ኢልና ምስ ኣተና ርእይዎ ናይዚ ሕጂ ራንደም ስለ ዝመረፅና ባዕሉ እዩ ዝገብሮ ዘሎ። ካልኣይ ግዜ ፕረቪው ምስ በልኩ ርእዮ ካልእ ዓይነት ትራንዚሽን ኣምፅኡ ኣሎ ማለት እዩ። ሕጂ ካልእ ዓይነት ትራንዚሽን ዝመፅእ ሕጂ ኣብ ስላይድ ሾው ምስ ኣተና ንኣብነት ፍሮም ቢግኒንግ ኢለ እንድሕዳ ጀሚረ ትርእይዎ ኣለኹም ክጅምር ከሎ ስሲሉ ጀሚሩ ኣሎ። ናብ ካልኣይ ስላይድ ሾው ሕጂ ክሓልፍ እየ። ኦኬ ንጎኒ መፂ ኣሎ። ሕጂ ክሊክ ክገብር እየ ናብ ሳልሳይ ስላይድ ሾው ክኣቱ እየ። ኦኬ ራብዓይ ርእይዎ ሕጂ ናብ ሓምሻይ ስላይድ ሾው እቲ ስላይድ ናትና ሙቭ ክገብር ከሎ ብከምዚ ኣገባብ ገይሩ ይቀያየር ኣሎ ማለት እዩ። ሕጂ ዝተፈላለዩ ራንደም ስለ ዝመረፅና ራንደም ዝኾኑ ትራንዚሽንስ እዩ ባዕሉ መሪፁ እዚ ፓወርፖይንት ኣፕላይ ገይሩሉ ኣሎ ማለት እዩ። ኦኬ እንተዘይኮይኑ ግን ንሕና ሓደ ዓይነት እንድሕዳ ክንመርፅ ደሊና ሲምፕሊ ኣብቲ ትራንዚሽን ኣቲና እዛ ራንደም ትብል ገዲፍና ካብዚ ክንመርፅ ንኽእል ኢና ማለት እዩ። ዝኾነ ንኣብነት እዚኣ ዲዞልቭ ትብል ዘላ እንድሕዳ መሪፀ ኣፕላይ ቱ ኦል እንድሕዳ ኢልያ ንብሙሉእ እቲ ስላይድ ናተይ ኣፕላይ ክትገብረሉ እያ። ሕጂ ኣብ ስላይድ ሾው ኣትየ ፍሮም ቢግኒንግ እንድሕዳ ኢለ ርእይዎ ብምሉእ እቲ ስላይድ ናተይ ክቀያየር ከሎ ኦኬ ሶሪ ኣብ ሓንቲ ጥራይ ኣፕላይ ትገብረላ ማለት እዩ። ኦኬ ዲዞልቭ እዩ ዝገብሮ ዘሎ ስቲል ንሱ እዩ። ኦኬ ሓራይ ዝኾነ ሕብሪ ገለ ስለ ዘይብሉ ፃዕዳን ፀሊም ስለ ዘሎ ብዙሕ ክረአየናን ይህሉ ይኸውን ግን ዲዞልቭ ዝብል መሪፅና ስለ ዘለና ኣብ ብምሉእ ዲዞልቭ ትራንዚሽን እዩ ዘሎ ከም ዝትዕዘቦ ዘለኹም ማለት እዩ። ኣብቲ ራንደም ጌርና ዝነበርና ግን ዝተፈላለየ ዓይነት ትራንዚሽንስ ነይሩ ማለት እዩ። እምበር እንድሕር ደኣ እቲ ክንጥቀመሉ ፀናሕና ትራንዚሽንስ ከነልግሶ እንድሕዳ ደሊና ኸ እንታይ ንገብር? ሕጂ ትራንዚሽን ከም ዘሎ በዘን ኮኸብ ከተረጋግፁ ትኽእሉ ኢኹም ኢለኩም ኣለኹ። ስለዚ ክሊክ ንገብር ኣብዚኣ ቀዳመይቲ ስላይድ
ابزي اخيرنا ابلعلي نان تبل علاتنا مالتي اب ترانزيشن نان تبل ندحدا غيرنا تاكو هوب طفي الله سلازي زخونه عين ترانزيشن يلن مالتي بزي ابزا خاليت خيرنا ون كومو كنغبر نخلينا انت دلينا خا ابو مولو ندحدا خنلغسو دلينا ابزي برزنتيشن سلايد سلنا نان مريصنا apply to all ندحدا إلنا بمولو ابزي زلو سلايد سناتنا زخونه عين ترانزيشن አይህልዎን ማለት እዩ ስለዚህ ከምዚ ጌርና ኸ ትራንዚሽን እንገብረሉ ንኽእል ኢና ሕራይ እምበር ቀፂልና ንሪኦ ድማ ኣብ ትራንዚሽንስ ምስ ኣተና ታይሚንግ ዝብል ሓደ ግሩፕ ኣለና ኣብዚ ኣድቫንስ ስላይድ ዝብል ኣሎ ማለት እዩ ሓደ ስላይድ ናብቲ ሓደ ስላይድ ክኸይድ ከሎ ኦን ማውስ ክሊክ ክንመርፅ ንኽእል ኢና ወይ ከዓ ብግዜ ኣፍተር ኢልና ከዓኒ ኣብዚ ብግዜ ክንቦ ከዓ ንኽእል ኢና ማለት እዩ ስለዚ ይረአዩ ሕጂ ኦን ማውስ ክሊክ ተመሪፁ ስለ ዘሎ ኣብዚ ስላይድ ሾው ምስ ኣተና from beginning ክብለ ኣነ ክሊክ ከገበርኩ ኣድቫንስ ኣይገብርኒ ማለት እዩ ኦኬ ክሊክ ምስ ገበርኩ ተሓደ ስላይድ ይቕየር ክሊክ ምስ ገበርኩ ተኻልእ ስላይድ ከዓ ይቕየር ማለት እዩ ሕጂ ትራንዚሽን የብሉን ምክንያቱ ትራንዚሽን ኣብ ኩሉ ኣጥፊንያ ስለ ዘለና እዩ እንተደሊና ከነምፅኦ ግን ኣብዚ ራንደም ባር ሲልና ኣፕላይ ቱ ኦል ክብለ ስለዚ ንኩሉ ገይረሉ ኣለኹ ኣብ ስላይድ ሾው ምስ ኣተኹ ረአዩ ሕጂ ኦኬ ሓደ ትራንዚሽን ገይረሉ ኣለኹ ክሊክ ምስ ገበርኩ ትራንዚሽን ገይሩ ኸ ትኻልእ ይመፅእ ኣሎ ክሊክ ይገብር ከምኡ ኦኬ ኦን ክሊክ ጥራይ ዝመፅእ ዘሎ ማለት እዩ ሕጂ እታ ክንገብር ኢና ኣክንዲ ኦን ክሊክ ዝመፅእ እቲ ትራንዚሽን እዚኣ ኦን ክሊክ ኣልጊስና ኣፍተር ዝብል ኦፕሽን ኣለና ኣፍተር ኢልና ኣብዚ ግዜ ክንቦ ኢና ማለት እዩ ኦኬ ድሕሪ ኣይ ቲንክ እዚኣ ሚሊ ሰከንድ እያ መስለኒ ድሕሪ 20 እንድሕር ደኣ ገይረዮ apply to all ኢለ ኣለኹ ኦኬ ኣብ ኩሉ ተቐይሩሎ እስከ ሕጂ እዚኣ ንተዓዘባ ኣነ ክሊክ የገበርኩ ረእዎ ባዕሉ ግዜ ሓልዩ ማለት እዩ 20 ሚሊ ሰከንድ ሓልዩ ባዕሉ እዩ ዝቀየር ዘሎ ኣነ ዝኾነ ኣይጥውቕነ ዘለኹ ወይ ድማ ክሊክ ኣይገብርነ ዘለኹ ማለት እዩ ስለዚ እቲ ፕሬዘንቴሽን ስላይድ ሾው ናትና እንድሕር ደኣ ከምዚ ገይሩ ባዕሉ ማለት እዩ ብታይሚንግ እንድሕር ደኣ ትራንዚሽን ክካየድ ወይ ከዓ ክለዋወጥ እንድሕር ደኣ ደሊኹም ከዓ ኣብዚኣ ኣፍተር ትብል ክትመርፁ ትኽእሉ ኢኹም ማለት እዩ ኣነ ኦን ማውስ ክሊክ ክገብረ ኣፕላይ ቱ ኦል ኢለ ኣለኹ ኦኬ ስለዚ ክሊክ ምስ ገበርኩ ጥራይ ኣድቫንስ ክገብር እቲ ስላይድ ማለት እዩ ካልእ ኣብዚ ራንደም ባርስ ዝብል ኢና መሪፅና ዘለና ኣብ ራንደም ባርስ ምስ መረፅና ኣብዚ ኢፌክት ኦፕሽንስ ዝብል ኣሎ ማለት እዩ ሕጂ ርአዮ እቲ ራንደም ባርሲ ቨርቲካል ባርስ ድዩ ክመፅእ እንደልዮ ዘለና ዋላ ሆሪዞንታል ባርስ ድዩ ክመፅእ ደሊናዮ ዘለና ኣብዚ ክንመርፅ ንኽእል ኢና ካልእ ዓይነት እንድሕር ደኣ መሪፅና ከዓ ከምኡ እዚ ኣንካቨር ዝብል ዘሎ ሕጂ ናቱ ኢፌክት ኣለዎ ማለት እዩ ፍሮም ሌፍት ዝተፈላለየ ኣለዎ ማለት እዩ ኣብዚ ዋይፕ እንድሕር ደኣ መሪፅና ርአይዎ ፍሮም ቦተም እንድሕር ደኣ ጌርና ካብ ታሕቲ ጀሚሩ ናብ ላዕሊ ዋይፕ ገብር ማለት እዩ ካብ ጎኒ ጀሚሩ ናብ ላዕሊ ሕጂ እቲ ኢፌክት ኦፕሽንስ ከዓኒ ባዕልኩም እናመረፅኩም ዝደለኹምዎ ዓይነት ኢፌክትስ ክትመርፁ ትኽእሉ ኢኹም ማለት እዩ ሕራይ እምበር ቀፂልና ንሪኦ ኦፕሽን ድማኒ ኣብ ትራንዚሽንስ ምስ ኣተና ኣብ ታይሚንግ ኣብ ላዕሊ ሳውንድ ትብል ሓንቲ ኦፕሽን ኣላትና ማለት እዩ እዚኣ ሳውንድ ትብል ኦፕሽን እንድሕር ደኣ ካብዚ ዝተፈላለየ ዳርጋ 19 ገለ ዝበፅሕ ሳውንድ ሳሎ ዝተፈላለየ ድምፂ ወይ ድማ ናይ ባዕልና ሳውንድ ከነምፅእ ንኽእል ኢና ማለት እዩ ካብ ኮምፒተርና ሕጂ ዝኾነ ንኣብነት ካሜራ ዝብል ሳውንድ መሪፅ ኣለኹ ኣፕላይ ቱ ኦል እንድሕር ደኣ ኢልያ ብሙሉእ እዚ ስላይድስ ኣፕላይ ጌራቶላ እዚ ሳውንድ እዚ ሕጂ ትራንዚሽን ክካየድ ከሎ እዚ ናይ ካሜራ ድምፂ ክንሰምዖ ኢና ማለት እዩ ኣነ ምናልባት ማይክሮፎን ናተይ ሴቲንግስ ከስማዓኩም ይኽእል ዲ ኣይክእልን ክንርአና ግን ስላይድ ሾው ምስ ኣተኹ ኣብዚ ፍሮም ቢግኒንግ ምስ በልክዋ ዝኾነ ስላይድ ሾው ክቕይር ከለኹ እቲ ድምፂ ናይ መሪፅዮ ዘለኹ ድምፂ ክስማዕ እዩ ማለት እዩ ኦኬ ኤቭሪ ታይም ክቕይር ከለኹ ድምፂ ናይ ካሜራ ሻተር ማለት እዩ ይስማዕ ኣሎ ማለት እዩ ሕራይ እምበር ቀፂልና ንመሃሮ ትምህርቲ ድማኒ ብዛዕባ ዱሬሽን ናይቲ ትራንዚሽን ማለት እዩ ሕጂ ዋይፕ ኢና መሪፅና ዘለና ወይ ፑሽ እንድሕር ደኣ መሪፅ ኣለኹ ንኣብነት ኣፕላይ ቱ ኦል ክብለ እቲ ዱሬሽን ዝወስዶ ማለት እዩ ሕጂ ብሰከንድ ኤንድ ሚሊ ሰከንድ ኣለና ብሰከንድ ሳብዚ ንኣብነት ሓደ እዚኣስ ፑሽ ንክትገብርሲ
كندي duration يوصدلا أبزي set كتقبرو تخوليهم حدا سكند بلنا له أنا نابنت 30 سكند خبري 30 سكند إلى apply كبلا سكانر أيو حجي preview نحد آتينا اوكي حجيت 30 سكند سلاز جبرنايو نويحيلو مالتي تجزي تري واللهم قسيلو ترانزيشنز كايزولو مالتي ترانزيشن قرب جزي يوصلالو مالتي سلازي كمز خا غيركم ات duration نايتي ترانزيشن بزي سات كتغبرو تخول يخم مالتي حجزي ازيو دونغيلو ግን قرب كاب حدا سكند ምናልባት 2-3 ሰከንድ ሕዳ ጌርና راي هجي 3 سكند غير يلخو بريفيو ندحدا إليا كمز تعزبو زلخم قلطف إلو ترانزيشن يقبرالو مالتي سلازي اب سلايد شو مساعتنا خا بتمساسالي every نفس وكف ترانزيشن 3 سكند كوصدلي مالتي جي زي 3 سكند وسيله تقداميتي سلايد مصياتنا لا ابز كليك قبري تخاليتي سلايد كا 3 سكند وسيله خا تمص كوم እናበለ ይኸይዳሎ ማለት እዩ ስለዚህ ናይቲ ትራንዚሽን ናትና ታይሚንግ ወይ ድማ ዱሬሽን ኣብዛኣቲና ሰት ክንገብሮ ንኽእል ኢና